ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሶኒ 4 ጥቅምቲ ሰዓት 9 ምሸት ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል። ፈለማ ኣርእስታቱ። ፕሬዚደንት ኢሳያስ ኣፈወርቂ ናብ ቀዳማይ ሚኒስተር ኣብይ ኣሕመድ ናይ ዮሃና መልእኽቲ ሰዲዱ። መበል 66 ስሩዕ ኣኼባ ፈጻሚ ኮሚተ ውድብ ምክልኻል ኣንበጣ ምድረ በዳ ምብራቕ ኣፍሪቃ ኣብ ኣስመራ ተኸፊቱ። መምሃራን ወለዶታት ብኽብርታት ንምኹስኳስ መሪሕ ተርኦም ከዕዝዙ መዘኻኸሪ ቀሪቡ። ባይቶ ወከልቲ ህዝቢ ኢትዮጵያ ንዶክተር ኣብይ ኣሕመድ ቀዳማይ ሚኒስተር ሰይምዎ። ሩስያ ናይ ልዕሊ ፍጥነት ድምፂ ዝጓዓዝ ክሩዝ ሚሳይል ዕዉት ፈተና ኣካይዳ። ኣብ ደሴታት ካናሪ ናይ እስፓኛ ተኸሲቱ ዘሎ ነትጒ እሳተ ጎመራ ዘውርዶ ዕንወት ከይውስኽ ተሰጊኡ። ኣብ ዝርዝራቱ፣ ፕሬዚደንት ኢሳያስ ኣፈወርቂ ዶክተር ኣብይ ኣሕመድ ዳግማይ ቀዳማይ ሚኒስተር ፌደራላዊት ዴሞክራሲያዊት ሪፑብሊክ ኢትዮጵያ ኮይኑ ብምምራጹ ሎሚ 4 ጥቅምቲ ብስም ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዱ። ፕሬዚደንት ኢሳያስ ኣብ መልእኽቱ፣ ኤርትራን ኢትዮጵያን ምዕራፍ ምትፍናንን ተጻብኦን ዓጽየን ኣብ መንጎ ክልቲአን ኣሓት ሃገራት ድልዱል ሰረት ሰላምን ምሕዝነትን ንምንጻፍ ኣብ ዝሓለፈ 3 ዓመታት ዘመዝገቦ ዓቢ ገስጋስ ኣብ ዝሰፍሐ ዞባ ቀርኒ ኣፍሪቃ እወታዊ ጽልዋ ከም ዝገበረ ሓቢሩ። ፕሬዚደንት ኢሳያስ ኣስዒቡ፣ ክልቲአን ሃገራት ዝኽተልኦ ዘለዋ መስመር ኣንጻር እቲ ኣሉታውያን ግዳማውያን ሓይልታት ንድሕሪት ንምምላሱ ዘካይድዎ ጻዕሪ ኣብ መጻኢ ዝያዳ ከም ዝዓዝዝን ከም ዝድልድልን ዘለዎ ጽኑዕ እምነትን ተስፋን ገሊጹ። መበል 66 ስሩዕ ኣኼባ ፈጻሚ ኮሚተ ውድብ ምክልኻል ኣንበጣ ምድረ በዳ ምብራቕ ኣፍሪቃ ሎሚ ኣብ ኣስመራ ተኸፊቱ። ነቲ መኽፈቲ ስነ ስርዓት ዝተኸታተለት ጋዜጠኛ ዳናይት ገብረህይወት ተወሳኺ ጸብጻብ ኣለዋ። መበል 66 ስሩዕ ኣኼባ ፈጻሚ ኮሚቴ ውድብ ምክልኻል ኣንበጣ ምድረ በዳ ምብራቕ ኣፍሪቃ ሎሚ 4 ጥቅምቲ ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ኣብዚ ኣኼባ ወከልቲ ኤርትራ፣ ኢትዮጵያ፣ ኬንያ፣ ሶማልያ፣ ደቡብ ሱዳን፣ ሱዳን፣ ታንዛንያን ዩጋንዳን ይሳተፉ ኣለዉ። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሕሩይ ኣስገዶም ኣብ ዘስምዖ ቃል፣ ኣብ 2020-21 ኣብ ዞባና ዝተኸስተ ለበዳ ኣንበጣ ምድረ በዳ ኣብ ገለ ከባቢታት ድሕሪ 70 ዓመታት ዝተኸስተ ብምንባሩ ኣሰንባዲ ተርእዮ ከም ዝነበረ ብምሕባር፣ ኣገዳስነት ውህደት ኣብ ምልውዋጥ ተመክሮን ጸጋታትን ዘጉልሐ ከም ምዃኑ መጠን፣ ኣኼባ ፈጻሚ ኮሚቴ ኣባል ሃገራት ኣብዝን ካልእ ተመሳሳሊ መዳያትን ዝህልዎ ተራ ኣገዳሲ ከም ዝኾነ ሓቢሩ። ዳይሬክተር ፈጻሚ ኮሚቴ ውድብ ምክልኻል ኣንበጣ ምድረ በዳ ኣብ ምብራቕ ኣፍሪቃ ሚስተር ስቴፈን ጆካ ብወገኑ፣ እቲ ውድብ ኣብ ዝሓለፈ ዓመታት ኣብ ምስልጣን ክኢላታት፣ ወደብቲ ኣካላት፣ ክኢላታት ኮለላታትን መጽናዕትን ከምኡ እውን ኣብ ቀረብ ንዋት ምስ መሻርኽቲ ኣካላት ብምትሕብባር ዕቱብን ውጽኢታውን ስራሓት ከም እተሰላሰለ ብምግላጽ፣ ኣስታት 5640 ሄክታር ብኣንበጣ ዝተጠቕዐ ቦታታት ከም እተፈወሰ ኣፍሊጡ። ህሉው ኩነታት ኣባል ሃገራት ኣብ መቕርሐ ጸጋታት፣ ምልውዋጥ ክኢላታትን ተመክሮን፣ ምስግጋር ሓድሽ ቴክኖሎጂን ካልእን ካብ ዝሓለፈ እዋናት ዝያዳ ብውህደት ክሰርሓ ዝሓትት ምዃኑ እውን ኣስሚሩሉ። ኣቦ ወንበር እቲ ኮሚቴ ሚስተር ኮሊን ሚቸኒ ድማ፣ ዝሓለፈ ዓመት ዝተኸስተ ለበዳ ኣንበጣ ምድረ በዳ ዕቱብ ናይ ምቁጽጻር ስጉምቲ ዝተኻየደሉ ከም ዝነበረ ብምጥቃስ፣ ኣብዚ ግዜ እዚ እዋናዊ ኮይኑ ዘሎ ኮላ ኮላ ናይ ዝተሰምየ ኣዕዋፍ ለበዳ ስለ ዝኾነ፣ ዝበለጸ ውህደት ከም ዝሓትት ኣገንዚቡ። ኣብ መበል 66 ስሩዕ ኣኼባ ፈጻሚ ኮሚቴ ውድብ ምክልኻል ኣንበጣ ምድረ በዳ ምብራቕ ኣፍሪቃ፣ ኤርትራ ኣብ ዝሓለፈ ዓመታት ዘጋጠመ ለበዳ ኣንበጣ ምድረ በዳ ኣብ ምምካት ዘርኣየቶ ናይ ምቁጽጻር ስጉምትን ኣብ ኣተሓሕዛ ጸረ ባልዕን ዝገበረቶ ውሕሉል ጥንቃቐታትን ዝምልከት ስእላዊ መግለጺ ቀሪቡ። ኣኼባ ሚኒስተራት ኣባል ሃገራት ውድብ ምክልኻል ኣንበጣ ምድረ በዳ ምብራቕ ኣፍሪቃ ካብ ዝመጽእ ሓሙስ 7 ጥቅምቲ ኣብ ኣስመራ ክካየድ እዩ። ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ተፋንዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6723 በጺሑ ኣሎ። 6655 ካብዚኦም ሓውዮም ዝተፋነዉ፣ 42 ብሞት ዝተፈልዩ፣ 26 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 4 ጥቅምቲ 2021። 5 ጥቅምቲ ዓለማዊ መዓልቲ መምሃራን 2021፣ መምሃራን ሕመረት ሕውየት ትምህርቲ ኣብ ትሕቲ ዝብል ቴማ ብሃገር ደረጃ ንመበል 25 ግዜኣ ትዝከር ኣላ። ወኪል ኤረና ዮናታን የዕብዮ ምስ ኣቦ መንበር ሃገራዊ ማሕበር መምሃራን ንዘካየዶ ቃለ መሕትት ብመልክዕ ጸብጻብ ኣዳልይዎ ኣሎ። ሊድያ ተኽለማርያም ከተቕርቦ እያ። ሰብ ብዘለዎም ቦታን ኣኽብሮትን ሓደስቲ ወለዶታት ብክብርታት ንምኹስኳስ መሪሕ ተረኦም ከዕዝዙ ኣቦ ወንበር ሃገራዊ ማሕበር መምህራን ኤርትራ ብኣጋጣሚ 5 ጥቅምቲ ዓለማዊ መዓልቲ መምህራን ኣዘኻኺሮም። ምስ ኤሪና ኣብ ዝገበሮ ቃለ መሕትት መምህር ስምኦን መሓሪ ናይ ሎሚ ዓመት መዓልቲ መምህራን፣ መምህራን ሕመረት ሕውየት ትምህርቲ ኣብ ትሕቲ ዝብል ቴማ ትዝከር ምህላዋ ብምጥቃስ፣ ጉድለታትና ብምእራምን ሃጓፋትና ብምጽባብን ንናይ መጻኢ ምዕባለ ኣሚትና ብንጥፈት ንምስራሕ ቃልና እነሐድሰላ ዕለት እያ ክብል ገሊጹ። እዚ ዕለት እዚ ስለ ምዝካር ኣይኮናን ንዝክሮ፣ እንታይ ደኣ ኩነታትና ገምጊምና፣ ጉድለታትና ኣሪምና፣ ሃጓፋትና መሊእና፣ ንመጻኢ ኣሚትና ብንጥፈት ንስራሕ ንምስጓም ቃልና እንሕደሰሉ ዕለት እዩ። ካብ ሞያና ዝጽበየና ብተወፋይነት ይኹን ብንጥፈት ይኹን ብፍላይ ከኣ ብስነ ምግባር እዚ ኣማሊእና ክንመላለስ በዚ ኣጋጣሚ እዚ ሓደራ ክብሎም እደሊ ንመምሃራን። ብውሑዳትን ግዱሳትን መምህራን ኣብ 1958 ዝቖመ ማሕበር መምህራን ኤርትራ፣ ኣብ 1995 ኣስታት 6000 ዝነበረ ቁጽሪ ኣባላቱ፣ ኣብ 2021 ናብ ልዕሊ 19,000 ክብ ከም ዝበለ ዝጠቐሰ መምህር ስምኦን፣ 1500 ዝነበረ ቁጽሪ ደቂ ኣንስትዮ ኣባላት እውን 7040 ከም ዝበጽሐ ሓቢሩ። ማሕበር ንቕሓትን ብቕዓትን ኣባላቱ ንምዕባይ ዝውድቦ ስልጠናታት፣ ሴሚናራትን ዓውደ መጽናዕትታትን ምስቲ ሚኒስትሪ ትምህርቲ ንዕቤት መምህራን ዘካይዶ ጻዕሪ ተደሚሩ ጽቡቕ ውጽኢት ይርከቦ ከም ዘሎ ድማ ኣብሪሆም። ሞያዊ ዓቕሚ ኣባላት ንምድንፋዕ ዝተፈላለዩ ስልጠናታት፣ ዎርክሾፓት፣ ሰሚናራት የካይድ እዩ። ብማእከላይ ቤት ጽሕፈት ጥራይ ዘይኮነ፣ ናይ ብሓቂ ክምስገኑ ዝግብኦም ከኣ ኣብቲ ጨናፍር ዘለዉ፣ ኣብ ዞባታት ዘለዉ ኣብያተ ጽሕፈትና ናይ ብሓቂ ንጡፋት። እዚ ንመንግስቲ ዝገብሮ ዘሎ፣ ሚኒስትሪ ትምህርቲ ዝገብሮ ዘሎ ሞያዊ ብቕዓት ናይ መምሃራን ንምምዕባል፣ ሞያዊ ዓቕሚ መምሃራን ናይ ምምዕባል ኣዝዩ ጽቡቕ እዩ። ከምቲ ዝነበሮ ከኣ ክቕጽል በዚ ኣጋጣሚ እምነ። ኣብ መወዳእታ መምህር ስምኦን፣ ሃገራዊ ማሕበር መምህራን ኤርትራ ዕላማታት ሚኒስትሪ ትምህርቲ ብሓፈሻ፣ መስርሕ ምምሃርን ምስትምሃርን ድማ ብፍላይ ንምዕዋት ውዳቤኡ ብምሕያል ከም ዝሰርሕ ኣረጋጊጹ። ንሕና ከም መምሃራን መጠን ቁጠባዊ ረብሓ ኣይኮንናን እንጥምት፣ ሞያዊ ረብሓ ኢና እንጥምት። ስለዚ ነዚ ናብቲ ዝድለ ንምብጽሑ እንታይ የድሊ ማለት እዩ? ውዳበ ማለት እዩ። ዋሕስ ናይ መጻኢ ትምህርቲ ካብ ኮኑ፣ ከቢድ ሓላፍነት ዘሰክም ሞያ ስለ ዝኾነ፣ ነዚ ሞያ እዚ ናይ ብሓቂ ክደንፍዕዎ፣ ከማዕብልዎ፣ ተፈታዊ ክገብርዎ፣ ብሕብረተሰብ ኣዝዩ ሰሓቢ፣ ንኻልእ ኣካል ኣዝዩ ሰሓቢ ከም ዝኸውን ክጽዕሩ ዝላበዎም። ዓለማዊ መዓልቲ መምህራን ብደረጃ ሃገር ንመበል 25፣ ብደረጃ ዓለም ድማ ንመበል 27 ግዜ ትዝከር ኣላ። ጨንፈር ሃማደኤ ዞባ ዓንሰባ ውዳቤታቱ ብምውርጻጽ ማሕበረ ቁጠባዊ ኩነታት ደቂ ኣንስትዮ ኣብ ምምሕያሽን ጉዳእቲ ልምድታት ኣብ ምውጋድን ዘተኮረ ዘተ ኣካይዱ። ብ30 መስከረም ኣብ ከተማ ከረን ኣብ ዝተኻየደ ዘተ፣ ሓላፊት ናይቲ ጨንፈር ወይዘሮ ኣምና ሓሰን ኣብ ትግባረ መደባት ዘሎ ብድሆታት ኣለሊኻ ንምፍትሑ ምስ ናይ ምስራሕ መሻርኽትን ሕብረተሰብን ምውህሃድ መሰረታዊ ከም ዝኾነ ምጥቃስ፣ ብፍላይ መርዓ ትሕቲ ዕድመን ጎዳእቲ ልምድታት ብንቕሓት ምቅላሱ ከም ዝግባእ ኣስሚራትሉ። ተሳተፍቲ ብወገነን ማሕበረ ቁጠባዊ ህይወት ዝቕይር ሞያዊ ስልጠናታት ክድፍኣሉ ኣዘኻኺረን። ፕሬዚደንት ሃማደኤ ወይዘሮ ተኻ ተስፋሚካኤል ድማ፣ ማሕበር ብሃገር ደረጃ ምስ መሻርኽቱ ተወሃሂዱ ደቂ ኣንስትዮ ብቁጠባ ነብሰን ዝኽእላሉ ባይታ ንምፍጣር ኣበርቲዑ ይሰርሕ ከም ዘሎን ከም ዝቕጽሎን ኣነጺራ። ኣብ ዞባ ማእከል ብምኽንያት ኣህጉራዊ መዓልቲ ቱሪዝም 2021 ተራ ወሃብቲ ኣገልግሎት ቱሪዝም ኣብ ወፍሪ ሃገራዊ ልምዓት ዝምልከት ዘተ ብ3 ጥቅምቲ ተኻይዱ። ኣብቲ ቱሪዝም ንኹለንተናዊ ምዕባለ ብዝብል ቴማ ዝተኻየደ ዘተ፣ ጽላት ቱሪዝም ብሓፈሻ፣ ዘቤታዊ ቱሪዝም ድማ ብፍላይ ንምብርባርን ንምምዕባልን ክትግበሩ ኣብ ዝግብኦም ቀዳምነታት ተራ ትካላት ወሃብቲ ኣገልግሎት ቱሪዝምን ኣብ ዝብሉ ዛዕባታት ብሰፊሑ ተዘትዩ። ተሳተፍቲ ኣብ ዝቐረበ ጽሑፋትን መግለጺታትን ድሕሪ ዘካየድዎ ምይይጥ፣ ሓገዝቲ ሓሳባትን ርእይቶታትን ኣቕሪቦም። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ኣገልግሎት ቱሪዝም ወይዘሮ ሊያ ገብረኣብ ኣብ ዘስምዐቶ ቃል፣ ብምኽንያት ለበዳ ኮቪድ-19 ብዓለም ደረጃ እቲ ኣዝዩ ዝተሃስየ ቁጠባዊ ጽላት፣ እቲ ምስ ዑደትን ምንቅስቓስ ደቂ ሰብን ዝተኣሳሰር ጽላት ቱሪዝም ምዃኑ ብምጥቃስ፣ ኪኖቲ ለበዳ ጠሚትካ ንምዕባለ ናይቲ ጽላት ብውህደት ምስራሕ ኣገዳሲ ምዃኑ ኣገንዚባ። እዚ ከምዚ ኢሉ እንከሎ፣ ተሳተፍቲ ናይቲ ዘተ ኣብ ሰዓታት ንግሆ ኣብ ወርሒ ሓምለ 2021 ኣብ ከባቢ ማይ ድምነት ንዝተኸልዎ ፈልስታት ናይ ምክትታልን ምክንኻንን ንጥፈታት ኣሰላሲሎም። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ብመሰረት ኣብ ዝሓለፈ ወርሒ ሰነ ዝተኻየደ ምርጫ ዝቖመ ባይቶ ወከልቲ ህዝቢ ኢትዮጵያ፣ ሎሚ ሶኒ 4 ጥቅምቲ ኣብ ዘካየዶ ሻዱሻይ ጉባኤ ንዶክተር ኣብይ ኣሕመድ ቀዳማይ ሚኒስተር ሰይምዎ። ብድሕሪ እዚ ቀዳማይ ሚኒስተር ኣብይ ብመሪሕነት ፕሬዚደንት ላዕለዋይ ቤት ፍርዲ ወይዘሮ መኣዛ ኣሸናፊ ኣብ ቅድሚ ዝሰየሞ ባይቶ ወከልቲ ህዝቢ ቃለ መሓላ ፈጺሙ። ብዘይካዚ ኣቶ ታገሰ ጫፎ ኣቦ መንበር ባይቶ ወከልቲ ህዝቢ፣ ኣቶ ኣገኘሁ ተሻገር ድማ ኣቦ መንበር ቤት ምኽሪ ፌደሬሽን ኮይኖም ተመሪጾም ኣለዉ። ሚኒስትሪ ምክልኻል ሩስያ ዚርኮን ናይ ዝተባህለ ልዕሊ ፍጥነት ድምጺ ዝጓዓዝ ክሩዝ ሚሳይል ዕዉት ፈተነ ከም ዘካየደ ሎሚ 4 ጥቅምቲ ኣፍሊጡ። እቲ ሚሳይል ካብ ሳብማሪን ከም ዝተወንጨፈ ዝገለጸ ሚኒስትር ምክልኻል ሩስያ ተንቀሳቓሲ ስእሊ ዘርጊሑ ኣሎ። ፕሬዚደንት ቭላድሚር ፑቲን ሩስያ ናብ ዝኾነ ክፋል ዓለም ክበጽሕ ዝኽእል ልዕሊ ፍጥነት ድምጺ ዝጓዓዝ ሚሳይላት ከም ዘማዕበለት ኣብ 2018 ምሕባሩ ይዝከር። ኣሜሪካ፣ ቻይናን ሰሜን ኮርያን እተን ተመሳሳሊ ሚሳይላት ብምምዕባል ንፈተነ ዘቕረባ ሃገራት ክኾና እንከለዋ፣ ካልኦት ሓያላን ሃገራት እውን ኣብ ተመሳሳሊ ንጥፈት ተጸሚደን ከም ዘለዋ ተንተንቲ ህልው ኩነታት ይገልጹ። ልዕሊ ፍጥነት ድምጺ ዝጓዓዝ ሚሳይላት ካብ ንቡር ሚሳይላት ዝቐልጠፈ ብምዃኑ፣ ማዕቢሉ ብዘሎ ጸረ ሚሳይላት ከተምክኖ ኣሸጋሪ ምዃኑ ክኢላታት ናይቲ ዓውዲ ይሕብሩ። ኣብ ደሴታት ካናሪ ናይ ስጳኛ ተኸሲቱ ዘሎ ነትጒ እሳተ ጎመራ ትማሊ 3 ጥቅምቲ ዳግማይ ብብርቱዕ ነትጒ ተሰንዩ ብብዝሒ ላቫ ክተፍእ ብምጅማሩ ተወሳኺ ዕንወት ከየውርድ ተሰጊኡ። መጠንን ቅልጣፈን ዋሕዚ ላቫ ዛይዱ ከም ዘሎ ድማ ተሓቢሩ። በዚ ኸኣ እቲ ካብ ዝሓለፈ 19 መስከረም ተኸሲቱ ዘሎ ነትጒ እሳተ ጎመራ ብዝፈጠሮ ስግኣት ተወሰኽቲ ነበርቲ ደሴታት ላፓልማ ናብ ውሑስ ከባቢ ክግዕዙ ትእዛዝ ተመሓላሊፉ ኣሎ። በቲ ነትጒ እሳተ ጎመራን ካብኡ ዝተተፍአ ላቫን ብውሕዱ 900 ኣባይቲ ከም ዝዓነወ ዝጠቐሱ ጸብጻባት ልዕሊ 6,000 ሰባት ብዘይ መጽለሊ ከም ዝተረፉ ይሕብር። ብዘይካዚ እቲ ነትጒ ላቫ ዝፈጠሮ ባርዕ መሮር ብዘውረዶ ዕንወት ሰፊሕ ሕርሻታት ባናና ከም ዝዓነወ ተገሊጹ። ተቋሪጹ ዝጸንሐ መስመራት መራኸቢታት ቴሌፎን ሰሜንን ደቡብን ኮርያ ካብ ሎሚ 4 ጥቅምቲ ዳግም ተኸፊቱ። ሰብ መዚ ክልቲኤን ሃገራት እቲ መስመር ዝሓለፈ ወርሒ ነሓሰ ድሕሪ ምዕጻዉ ንፈለማ ግዜ ናይ ቴሌፎን ርክብ ከም ዘካየዱ ማዕከናት ዜና ደቡብ ኮርያ ገሊጸን። ክልቲኤን ኮርያታት እቲ መስመር ክኽፈት ኣብ ዝሓለፈ ወርሒ ሓምለ ከም እተሰማምዓ፣ እንተኾነ ግና ኣብ መንጎን ብዝተፈጥረ ዘይምርድዳእ ነዊሕ ከይጸንሐ ከም እተዓጽወ ይዝከር። ምጅማር ናይቲ መስመር ዲፕሎማስያዊ ርክብ ክልተ ኮርያታት ንምውሓስ እወታዊ ተራ ክህልዎ ከም ዝኽእል ይእመት። ሰሜንን ደቡብን ኮርያ ኣብ 2018 ብዘካየድዎ ዲፕሎማስያዊ ርክባት ቅልውላው ሓውሲ ደሴት ኮርያ ክሃድእ ትጽቢት ከም ዝነበረ ይግለጽ። እንተኾነ ግን ኣብ መንጎ ፕሬዚደንት ሰሜን ኮርያ ኪም ጆን ኡንን ፕሬዚደንት ኣሜሪካ ነበር ዶናልድ ትራምፕን ዝተኻየደ ቀጥታዊ ርክብ ብዘይ ፍረ ድሕሪ ምብታኑ እቲ ጽቡቕ ኣንፈት ሒዙ ዝነበረ ዲፕሎማስያዊ ዝምድና ከም ዝቐሃመ ይሕበር። ኣብ ዝሓለፈ ቀዳመ ሰንበት ኣብ ዖማንን ኢራንን ብዝተኸስተ ሻሂን ዝተሰምየ ህቦብላዊ ማዕበልን ዘስዓቦ ዕልቕልቕን ሰብኣውን ማሕበረ ቁጠባውን ኪሳራታት ኣውሪዱ። ብሰንኪ እቲ ተፈጥሮኣዊ ሓደጋ ካብ ክልቲኤን ሃገራት ብውሕዱ ትሽዓተ ሰባት ክሞቱ እንከለዉ፣ ኣብ ትሕተ ቅርጺ ከቢድ ዕንወት ከም ዝወረደ ሰብ መዚ ናይተን ሃገራት ኣፍሊጦም። በቲ ሓደጋ ትማሊ 3 ጥቅምቲ ኣብ ዖማን በረራታት ተቋሪጹ ከም ዝወዓለ ዝገለጹ ሰበ ስልጣን ናይቲ ሃገር፣ ኣብያተ ትምህርቲ ክሳብ ሎሚ 4 ጥቅምቲ ተዓጽየን ከም ዘለዋ ኣረዲኦም። እዚ ከምዚ ኢሉ እንከሎ፣ እቲ ህቦብላዊ ማዕበል ናብ ጎረባብቲ ሃገራት ክልሕም ከም ዝኽእል ክኢላታት ሜትሮሎጂ ኣሚቶም ኣለዉ። ኣብ ሃገራት ወሽመጥ ኣብዚ ወቕቲ እዚ ብዝኽሰት ሓደጋታት ህቦብላዊ ማዕበል ኩለመዳያዊ ክሳራታት ከም ዝወርድ ጸብጻባት ይጠቕሱ። ኣብ ሰፊሕ ክፋል ዓለምና ዝኽሰት ዘሎ ዘይንቡር ኩነታት ኣየር፣ ማዕበላዊ ዋዒን ብርቱዕ ዝናብን ሳዕቤናት ክሊማዊ ነውጺ ምዃኑ ክኢላታት ሜትሮሎጂ ይሕብሩ። ብ2ን 3ን ጥቅምቲ ኣብ ሰሜናዊ ምብራቕ ቻይና ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ንዋታውን ኣከባብያውን ዕንወት ኣውሪዱ። በቲ ባህርያዊ ሓደጋ ኣብ ኣባይትን ካልእ ትሕተ ቅርጽን ዕንወት ከም ዝወረደ ዝሓበሩ ሰብ መዚ ሲቪላዊ ድሕነት ናይቲ ሃገር፣ በቲ ዕልቕልቕ ንዝተኸርደኑ ናብ ውሑስ ቦታ ንምግዓዝ ጽዑቕ ስርሒት ይካየድ ከም ዘሎ ገሊጾም። ብዘይካዚ፣ ኣብ መስመራት መጓዓዝያ ምድሪ ድሕሪ ዝወረደ ዕንወት ብዝካየድ ስርሒት ሲቪላዊ ድሕነት ኣጸንኪርዎ ከም ዘሎ ተሓቢሩ። ኣብ ማያት ካሊፎርንያ ብዝተኸስተ ላሕኹ ነዳዲ ከቢድ ምዃኑ ዝተገልጸ ማያዊ ብከላ ከም ዝሰዓበ ተገሊጹ። ብሰንኪ እቲ ክስተት ዓሳታትን ካልኦት ማያውያን እንስሳታትን ክሞቱ ይረኣዩ ምህላዎም ሰብ መዚ ካሊፎርንያ ሓቢሮም። ብዘይካዚ፣ እቲ ተርእዮ ኣብ ገማግም ማያት ክፍለ ሃገር ካሊፎርንያ ክካየድ ዝጸንሐ ብምሉኡ ንጥፈታት ኣቋሪጹ ከም ዘሎ ተፈሊጡ። ጠንቂ ናይቲ ክስተት ኣብ መስመር ነዳዲ ዘጋጠመ ብልሽት ምዃኑ እኳ እንተተገልጸ፣ ንምጽራዩ መርመራ ይካየድ ከም ዘሎ ተሓቢሩ። ላሕኲ ነዳዲ ሓደ ካብ ቀንዲ ጠንቅታት ማያዊ ብከላ ኮይኑ ከም ዘሎ ጸብጻባት ይጠቕሱ። ኣሜሪካውያን ተመራመርቲ ዴቪስ ጁልየስን ኣርደም ፓታፓቴስን ተዓወቲ ሽልማት ኖቤል ጥዕና 2021 ከም ዝኾኑ ኮሚተ ናይቲ ሽልማት ሎሚ 4 ጥቅምቲ ኣፍሊጡ። እቶም ተመራመርቲ ኣብ ኣካላት ወዲ ሰብ ዝርከብ መጠን ሙቐትን ዳህሳስን ዘለልዩ መትንታት ኣብ ምንጻር ብዝገበርዎ ምርምር ነቲ ሽልማት ከም ዝበቕዑ ተሓቢሩ። እቲ ምርምራዊ ርኽበት ንወዲ ሰብ ዘይሃስን ዝያዳ ውጽኢታዊ ዝኾነን መከላኸሊ ቃንዛ መድሃኒት ንምምዕባል ልዑል ሓገዝ ከም ዘለዎ ተገሊጹ። በዚ ድማ እቶም ክልተ ኣሜሪካውያን ተመራመርቲ 1.15 ሚልዮን ዶላር ክማቐሉ ምዃኖም ተሓቢሩ። ኣብዚ ዓመታዊ ዝወሃብ ሽልማት ብዙሕ ፖለቲካዊ ትርጉም ዝወሃቦም ሽልማት ኖቤል ስነ ጥበብን ሽልማት ኖቤል ሰላምን እቶም ዝለዓለ ኣቓልቦ ማዕከናት ዜና ዝስሕቡ እኳ ኮይኖም እንተጸንሑ፣ ለበዳ ኮቪድ-19 ብዘውረዶ ሰብኣውን ቁጠባውን ክሳራታት ግን ኣብዚ ዓመት እዚ ሽልማት ኖቤል ጥዕና እቲ ዝለዓለ ኣተኩሮ ዝተዋህቦ ኮይኑ ይርከብ። ዜና ንምዝዛም ኣርእስታቱ ከዘኻኽረኩም። ፕሬዚደንት ኢሳያስ ኣፈወርቂ ናብ ቀዳማይ ሚኒስትር ኣብይ ኣሕመድ ናይ ዮሃና መልእኽቲ ሰዲዱ። መበል 66 ስሩዕ ኣኼባ ፈጻሚ ኮሚተ ውድብ ምክልኻል ኣንበጣ ምድረ በዳ ምብራቕ ኣፍሪቃ ኣብ ኣስመራ ተኸፊቱ። መምህራን ወለዶታት ብኽብርታት ንምኹስኳስ መሪሕ ተርኦም ከዕዝዙ መዘኻኸሪ ቀሪቡ። ባይቶ ወከልቲ ህዝቢ ኢትዮጵያ ንዶክተር ኣብይ ኣሕመድ ቀዳማይ ሚኒስተር ሰይምዎ። ሩስያ ናይ ልዕሊ ፍጥነት ድምጺ ዝጓዓዝ ክሩዝ ሚሳይል ዕዉት ፈተነ ኣካይዳ። ኣብ ደሴታት ካናሪ ናይ ስጳኛ ተኸሲቱ ዘሎ ነትጒ እሳተ ጎመራ ዘውርዶ ዕንወት ከይውስኽ ተሰጊኡ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።